ሰላም፣ ከመይ ትውዕሉ ክቡራት ተዓዘብቲ ፈነወ ኤሪ ቲቪ? ነሰዓት ዝተዳለወ ዜና መሰናዶ ሒዝናልኩም ቀሪብና ኣለና። ምክትታልኩም ብክብሪ ዝዕድም ኤርምያስ ገብረ ልዑለ። ብቐዳምነት ግን ኣርእስታቱ። ሚኒስትሪ ጥዕና ኣብ ዝተፈላለየ መዳያት ጥዕና ዘተኮረ ሲምፖዚየም ወዲቡ። ኣብ 2017 ወዲቑ ዝተረኽበ 3.5 ሚልዮን ናቕፋ ዝግመት ጥረ ገንዘብን ንብረትን ንፖሊስ ተረኪቡ። ትካላት ምጽራይ ማይ ንውሕስነት ጥዕና ቀዳምነት ሂበን ክሰርሓ መዘኻኸሪ ቀሪቡ። ኣሜሪካ ንፍልስጤማውያን ክትህቦ ዝጸንሐት ሰብኣዊ ሓገዛት ከም ዝቖረጸት ተቓሊሑ። ኣብ ቫንኮቨር ንጉዳይ ሰሜን ኮርያ ዘተየ ኣህጉራዊ ዋዕላ ተቓኒዑ። ባንግላዴሽን ሚያንማርን ምምላስ ስደተኛታት ሮሂንግያ ኣብ ውሽጢ 2 ዓመታት ክዛዘም ተሰማሚዐን። ሚኒስትሪ ጥዕና ኣብ ዝተፈላለየ መዳያት ጥዕና ዘተኮረ መጽናዕታዊ ጽሑፋት ዝቐርበሉ ሲምፖዚየም ትማሊ 16 ጥሪ ኣብ ኣዳራሽ ሃገራዊ መወከሲ ሆስፒታል ኦሮታ ወዲቡ። እቲ ምስ ዩኒቨርሲቲ ዳንዲ ናይ ዓባይ ብሪጣንያ ብምትሕባር ብደረጃ ማስተርስ ናይ ርሕቀት ትምህርቲ ክመሃሩ ብዝጸንሑ ኣባላት ሚኒስትሪ ጥዕና ዝቐረበ መጽናዕታዊ ጽሑፋት፣ ኣብ ኤርትራ ንሓደጋታት ትራፊክ ዘቃልዑ ረቋሒታት ነፍሰ ጾራትን ተጠቃምነት ትካላት ጥዕናን ገምጋም ነብሰ ምሕደራ ኣብ ሕሙማት ሽኮርያ፣ ተመክሮ ኤርትራውያን ስድራ ቤታት ኣብ ኣተሓሕዛ ግዳያት ኣእምሮኣውን ምዕባላውን ስንክልና ዝኾኑ ህጻናት፣ ምንጻር ምስ ደረጃታት ቅዛነት ዝዛመዱ ሓደጋታት፣ ከምኡውን ፍልጠት ኣተሓሳስባን ትግባረን ጽፉፍን ውሑስን ኣተሓሕዛ መግቢ ኣብ ዓበይቲ ሆቴላት ሃገርና ኣብ ዝብል ኣርእስቲ ዘተኮረ እዩ። ኣብቲ ሚኒስተር ጥዕና ኣሚና ኑር ሑሴን፣ ሓላፊት ምዝገባን ድሕረ መጽናዕትን ድሕረ ምረቓን ዩኒቨርሲቲ ዳንዲ ዶክተር ሊንዳ ማርቲንዳልን ካልኦትን ዝተረኽብሉ ኣጋጣሚ፣ ኣብ ሚኒስትሪ ጥዕና ግዝያዊ ዋና ዳይሬክተር ክፍሊ ፖሊስን ውጥንን ምምዕባል ዓቕሚ ሰብን ዶክተር ብርሃነ ደብሩ ኣብ ዘስምዖ ቃል፣ እቲ ንመጽናዕቲ ዝተመርጸ ኣርእስታት ካብቶም ቀንድን ኣገደስትን ዛዕባታት ጥዕና ኣብ ሃገርና ምዃኑ ብምጥቃስ፣ ምስ ናይ 5 ዓመታት ኣጀንዳ መጽናዕቲ ሚኒስትሪ ጥዕና ብዝሳነ መንገዲ ከም ዝቐረበ ኣብሪሁ። ሓላፊት ምዝገባን መጽናዕትን ድሕረ ምረቓን ዩኒቨርሲቲ ዳንዲ ዶክተር ሊንዳ ማርቲንዳል ብወገና፣ ንሓፈሻዊ ድሕረ ባይታ ናይቲ ዩኒቨርሲቲ ዝምልከት መግለጺ ድሕሪ ምቕራብ፣ መጽናዕታዊ ጽሑፋት ሓደ ካብቶም ልዑል ግምት ዝወሃቦም መደባት ምዃኖም ገሊጻ። ኣብ 2017 ወዲቑ ዝተረኽበ 3.5 ሚልዮን ናቕፋ ዝግመት ጥረ ገንዘብን ንብረትን ንፖሊስ ተረኪቡ። ሊድያ ተኽለማርያም ንሓላፊ ህዝባዊ ርክባት ፖሊስ ኤርትራ ብምዝራብ ዘዳለወቶ ዜናዊ ጸብጻብ ይስዕብ። ኣብ 2017 በብእዋኑ ወዲቑ ዝተረኽበ 3.5 ሚልዮን ናቕፋ ዝግመት ጥረ ገንዘብን ንብረትን ናብ ፖሊስ ምርካቡ ንጭዋ ባህልን ክብርታትን ህዝቢ ኤርትራ ዘጉልሕ ምዃኑ ፖሊስ ኤርትራ ገሊጹ። ሓላፊ ህዝባዊ ርክባት ፖሊስ ኤርትራ ሜጀር ንርኣዮ ተኽለ ምስ ኤሪና ኣብ ዝገበሮ ቃለ መሕትት፣ ዘይናትካ ዘይምድላይን ብሃፈ ጻማኻ ምንባርን ካብ ብሉጻት ክብርታት ሕብረተሰብና ስለ ዝኾኑ፣ ኣብ ኤርትራ ጠፊኡ ዝተርፍ ንብረት ይኹን ገንዘብ ከም ዘየለ ጠቒሱ፣ ነዚ ቅዱስን ሰናይን ተግባር ኣብ ኩሉ ክሊ ዕድመ ንዝርከቡ ዜጋታት ክሳተፍዎ ምርኣይ፣ ነቲ ሰሪጹ ዘሎ ዘይናትካ ኣይናትካን እዩ ዝብል ጸኒሕ ባህሊ ዘነጽር ምዃኑ ሓቢሩ። ሓደ ዘዕብየና ባህሊ ወይ ከኣ ክብርታት ኣለና። ምናልባት ዘይናትካ ዘይምድላይ፣ ሰሪሕካ ምንባር፣ ንጽጉማት ምሕጋዝ፣ ንዝተባእሱ ምዕራቕ ዝብሉ ክብርታት ጸኒሖምና እዮም። እዚ ክብርታት እዚ ከኣ ገና ኣብ ንኣሽቱ እንዳተወርሰን እንዳተወራረሰን ዝኸይድ ዘሎ እዩ። ሓደ ካብቲ ዝመሰጠና ኣነ እውን ኣብዚ ከለሉስ ሓደ ግዜስ ኣብዚ ቀዳማይ መደበር ናይ ፖሊስ ናይ ዞባ ማእከልሲ ሓደ ገንዘብ መሳፈሪ ስኢኑ ተጸጊሙ ከሎስ 20,000 ኣብቲ መገዲ ረኺብዎ። ነዚ ረኺቡ ናብ እንዳ ፖሊስ መጽኡ። ኣብ እንዳ ፖሊስ ሕጂ ኣመስጊኖም መዝጊቦም ምስ ሰደድዎስ እሞ ኸ እቲ ክኸይድ ኣይክእልን እየ፣ ንዓ ክትሕድሩኒ ትኽእሉ ተኾይንኩም፣ ምኽንያቱ መሳፈሪ የብለይን ኢሉ። ስለዚ እዚ እውን ይገርመካ፣ ረኺብዎ እዩ፣ ዝረኣየ የለን፣ ንሱን ሕልንኡን እዩ ነይሩ። ግን እቲ ሕልና ክሳብ ክንደይ ዓቢ ፖሊሲ ኣብ ውሽጢ ናይ ሓደ ሕልና ናይ ወዲ ሰብ፣ እዚ እቲ ዝገርመካ። ስለዚ እዚ ናይ ሰናይ ተግባር ካብ ንኣሽቱ ህፃውንቲ ደቂ 8 ዓመት ጀሚሮም ክሳብ ዓበይቲ ሽማግለታት ዝሳተፍዎ ዘለዉ ሰናይ ተግባር እዩ። እዚ ኸኣ ፍሉይ መለለይን ዘኹርዕ ባህልን እዩ ኢልካ ክትዛረብ ትኽእል። ተርእዮ በደላትን ገበናትን ኣብ 2017 ምስ ቅድሚኡ ዝነበረ ዓመት ክነጻጸር እንከሎ ብ13 ሚእታዊት ምንካዩ ፖሊስ ኣብ ምክልኻል እቲ ተርእዮን ምቅላዕ ገበነኛታትን ኣጥሪዎ ንዘሎ ተመክሮ በቲ ሓደ እናበረኸ ዝመጸ ንቕሓት ሕብረተሰብ ድማ በቲ ካልእ ዝምስክር ምዃኑ ዝገለጸ ሜጀር ንርኣዮ፣ ተርእዮ ሓደጋታት ትራፊክ ብ15 ሚእታዊት ምውስኹ ግን ኣብ ድሕነት ትራፊክ ብዙሕ ዝተርፍ ስራሕ ከም ዘሎ ኣገንዚቡ። እዚ ዝህቦ ስእሊ ኸኣ ኣብ ሃገርና ምስ ካልኦት መሻርኽቲ ተራ ህዝቢ ኣብ ምክልኻል እንዳዓበየ ይመጽእ ስለ ዘሎ፣ እዚ ዕቤት እዚ ዝፈጠሮ ኸኣ ኣብ ደሓን ኩነታት ንጉዓዝ ከም ዘለናን ገበን ንምግታእ ይኹን ሓደጋታት ንምግታእ ዝግበር ጻዕርታት ብቐሊሉ ክንቆጻጸሮ ንኽእለሉ እዚ ዝህብ ስእሊ ይመስለኒ። በብከባቢኡ ንዝውደብ ኣስተምህሮታትን ሰሚናራትን ብዝምልከት ኣብ ዝሃቦ ሓበሬታ ድማ ሜጀር ንርኣዮ፣ ኣብ ዝሓለፈ ዓመት ልዕሊ ፍርቂ ሚልዮን ህዝቢ ዝተሳተፎ ጎስጓሳት ከም ዝተኻየደ፣ እዚ ኸኣ ኣብ ዕማማት ፖሊስ ዓቢ ኣስተዋጽኦ ከም ዝነበሮ ሓቢሮም። እዚ ትምህርቲ ዝወሃብ ዘሎ ኸኣ ናቱ ስምብራት ኣለዎ፣ ናቱ ኣወንታዊ ነገራት እውን ኣለዎ። ይኹን እምበር ዝተርፈና ብዙሕ እዩ። ብዙሕ ከኣ ክንስጉመሉ ዘለናን ክንሰርሓሉ ዘለናን እዩ። ሓደ ካብቲ ብቐጻሊ ከኣ ዝስርሓሉን ክስርሓሉ ተመዲብዎ ዘሎ እውን ምስ ተምሃሮ እናተራኸብካ ብዛዕባ ድሕነት፣ ብዛዕባ ተርኦም ኣብ ምክልኻል ገበን፣ ኣብ ስነ ምግባር ዘለዎም ኣጠማምታ፣ ብኸመይ ገይሮም ክብርታቶም ዘኽብሩ፣ ንጽባሕ ዝኾኑ ሰባት ይኹኑ፣ ሓላፍነታውያን ሰባት ይኹኑ። ሓላፊ ህዝባዊ ርክባት ፖሊስ ኤርትራ ሜጀር ንርኣዮ ተኽለ ኣብ መወዳእታ፣ ተራ ህዝቢ ኣብ ምክልኻል ገበናትን በደላትን ከምኡ እውን ኣብ ድሕነት ትራፊክ ከም ዝዓቢ ምግባር ካብቶም ኣብዚ ዓመት እዚ ብዝለዓለ ክሰላሰሉ ተወጢኖም ዘለዉ መደባት ምዃኖም ብምሕባር፣ ህዝቢ ከም ወትሩ ምትሕብባሩ ከዕዝዝ ጸዊዑ። ብቕዓቶም ዝሓለዉ ፍርያት ኣብ ዕዳጋ ተጠመትትን ተጠለብትን እዮም። እቲ ምህርቲ ዝብላዕ ወይ ዝስተ ምስ ዝኸውን ድማ ምስ ጥዕና ጥቡቕ ምትእስሳር ስለ ዘለዎ ዝዓበየ ቆላሕታን ጥንቃቐን ከም ዘድልዮ ኣየማትን። ስለ ዝኾነ ትካላት ምጽራይን ምዕሻግን ማይ ንውሕስነት ጥዕና ቀዳምነት ሂበን ክሰርሓ መዘኻኸሪ ቀሪቡ ኣሎ። ጋዜጠኛ ሸዊት ገብረብርሃን ተወሳኺ ጸብጻብ ኣለዋ። ትካላት ምጽራይን ምዕሻግን ማይ ጥዕና ህዝቢ ከም ቀንዲ ዕላመአን ወሲደን ብቕዓት ፍርያተን ዘውሕስ ሓላፍነታዊ ኣካይዳ ክኽተላ ኣብ ሚኒስትሪ ንግድን ኢንዱስትሪን ሓላፊ ኣሃዱ ኢንዱስትሪታት መግብን መስተን ኣቶ ቢንያም ተኽለጽዮን ኣዘኻኺሩ። ንጥፈታት ትካላት ምጽራይን ምዕሻግን ማይ ኣብ ሃገርና ኣብ 2004 ከም ዝጀመረ፣ ኣብዚ እዋንዚ ድማ ኣብ ዞባ ማእከል 16፣ ኣብ ዞባ ደቡብ ሸውዓተ፣ ኣብ ዞባታት ዓንሰባ፣ ጋሽ ባርካ፣ ሰሜናዊ ቀይሕ ባሕርን ደቡባውን ቀይሕ ባሕርን ድማ ሓሓንቲ ብጠቕላላ 27 ትካላት ከም ዝርከባ ዝጠቐሰ ኣቶ ቢንያም፣ ኣብ ምምላእ ጠለባት ብቐሊል ዘይግመት ኣስተዋጽኦ ከም ዘለወን ገሊጹ። ገለ ካብቲ ተጻርዩ ተባሂሉ ዝተዓሸገ ማይ ንጽህናኡ ዝተሓለወ ኣይኮነን ኣብ ዝብል ቅሬታ ተጠቀምቲ ኣብ ዝሃቦ ምላሽ፣ ከም ተርእዮ ክህሉ ከም ዝኽእል ብምእማን፣ ዛጊት ግን ናብ ቤት ጽሕፈቶም ቀሪቡ ብመርትዖ ዝተሰነየ ሓበሬታ ዝሃበ ከም ዘየለ ዝገለጸ ኣቶ ቢንያም፣ ኣብ 2012 ብዝተኻየደ ዳህሳሳዊ ምቁጽጻራት ብቕዓት ክሳብ ሸውዓተ ትካላት ካብ ስራሕ ደው ናይ ምባል ስጉምቲ ከም ዝተወስደለን ኣፍሊጡ። ብወረ እንዲኻ ዝበዝሕ ግዜ ትሰምዖ፣ ናባና ክሳብ ሕጂ ብጭቡጥ ዝቐረበ ከምዚኣ መጺኣ ዝብል ኣየጋጠመናን ዘሎ። ሕጂ እቲ ህዝቢ እዩ ክተሓባበር ዘለዎ። ጀሪካን፣ እዚ ናይ ኣርባዕተ ኣንጎሎ ጀሪካን ከም ግዜያዊ ንግዜኡ ተባሂሉ እንድያ ንጥቀመሉ ዘለና። ንክትሓጽቦ ኣሸጋሪ እዩ። ኣብ ገለ ገለ እውን ጉድለታት ናይቶም ትካላት ክህሉ ይኽእል እዩ። ግን ከምኡ ዘጋጠሞ ሰብ ነታ ጀሪካን ብክድንታ ናባና ድዩ ናብ ሚኒስትሪ ንግድን ኢንዱስትሪን ክፍሊ ኢንዱስትሪ ወይ እውን ናብ ሚኒስትሪ ጥዕና እንድሕር ደኣ ኣቕሪብዋ፣ ብትኽክል እታ ትካል እውን ኣየነይቲ ምዃና እውን ስለ ዝንጸር ክብል ይኽእል እዩ። ሕጂ ናባና ከቕርብዎ ወይ ናብ ሚኒስትሪ ጥዕና ከቕርብዎ ይከኣል እዩ። መትሓዚ ማይ ሰሓ ጎማታት ኣብ ዓለምና ካብቶም ቀንዲ ጠንቅታት ብከላ ኣከባቢ ኮይኖም ምህላዎም፣ ኣብ ሃገርና እውን ኣሰካፍነቶም ምስ ግዜ እናዕበየ ይመጽእ ስለ ዘሎ፣ ነቲ ሳዕቤናት ንምንካይ ምስ ሚኒስትሪ መሬት፣ ማይን ኣከባብን ካልኦት ዝምልከቶም ኣካላትን ብምትሕብባር ስጉምቲ ክውሰድ ምዃኑ ሓቢሩ። ልክዕ እዩ፣ እዚ ፕላስቲክ እዚ ተመስሪሑ ኣብ ካልእ ጥቕሚ ዝውዕል መዓላ ክውዕል ይኽእል እንድዩ፣ ግን ሓደ ሓደ ኣለዋ ዝጥቀማሉ። ንኣብነት ከም በዓል ኮኾብ ፕላስቲክ ኣብ ድባርባ ዘለዉ ነቲ ዘሎ ፕላስቲክ ኣርዮም ካልእ ሳንኬሎ ድዩ ወይ ካልእ ከምኡ ተመሳሳሊ ነገራት ይጥቀሙሉ እንድዮም። ክንዲ እቲ ግን ይእከብ የለን እቲ ናብ ደገ ዝዝርጋሕ ዘሎ። ስለዚ ክሳብ ሕጂ ዝወሰድናዮ ነገር የለን፣ ግን ምስ ክፍሊ ኣከባብን ካልኦት ዝምልከቶን ኣካላትን ብምርድዳእ ገለ ነገር ክንገብር እዩ እቲ ንመጻኢ ሒዝናዮ ዘለና መደብ ማለት እዩ። ኣብ ኮሌጅ ስነ ፍልጠት ጥዕና ተሓጋጋዚ ፕሮፌሰር ዶክተር ዘርኣብሩኽ ተስፋማርያም ንኤሪና ኣብ ዝሃቦ ሓበሬታ፣ ተጻርዩ ዝተዓሸገ ማይ ንጥዕና ዘተኣማምን፣ ኣብ ጉዕዞ ምቹእ፣ ከምኡውን ዝሓሸ ኣማራጺ ንልስሉስ ሽኮራዊ ዕሹግ መስተታት ከም ዝኾነ ድሕሪ ምብራህ፣ ኣብ 2013 ፍርያት 10 ትካላት ዕሹግ ማይ ካብ ዕዳጋታት ብምውሳድ ብዝተኻየደ ናይ ላቦራቶሪ መርመራ ኬሚካላዊ ትሕዝትኡ ምስቲ ኣብ መትሓዚ ዝተጻሕፈ መግለጺ ዘይሰማማዕን ናይ ንጽህና ጸገም ከም እተረኽቦን ኣነጺሩ። ናይ ስነ ህይወት ምርመራን ናይ ስነ ቀመም፣ ኬሚካል ተገይሩሉ ነይሩ። ሕጂ ኣብዚ እቲ ንመርመራ ዝቐረበ ካብቲ ፋብሪካ ብቐጥታ ዘይኮነ ኣብ ዕዳጋታት ዘሎ ናይ 10 ፋብሪካታት ኣብ ኣስመራ ዝርከባ ናይ 10ቲኤን ካብ ዕዳጋ ተገዚኡ ንመርመራ ቀሪቡ። እዚ ማለት እዩ፣ ማለት ብቐጥታ እቲ ህዝቢ ዝጥቀሙ ማለት እዩ። ሕጂ ካብዚ ዳርጋ 50 ሚእታዊት ገለ ገለ፣ ነቲ ሕጂ እንታይ እዩ፣ ማይ ኩሉ ግዜ ምስ ምንታይ ኢና ነወዳድሮ? ደረጃታት ኣሎ፣ መዐቀኒ ደረጃ። ሕጂ እቲ ማይ ንሕና ናህና ናይ ሃገርና የብልናን፣ ግን ናይ ውድብ ጥዕና ዓለም፣ WHO ወይ ከዓ ወርልድ ሄልዝ ኦርጋናይዜሽን ደረጃ ኢና ንጥቀም ከም መዐቀኒ። ምክንያቱ እሱ ንኩለን እዘን ዳርጋ ናይ ከማና ዝኣመሰላ ሃገራት እሱ ኢና ንጥቀም። ሕጂ ብኡ ክምዘን ከሎ 50 ካብ ሚእቲ ነቲ ብቕዓት ዘየማልእ ኮይኑ ተረኺቡ። ሕጂ እቲ ኣብቲ ናይቲ መዐሸጊ ጠራሙስ ወይ ድማ ፕላስቲክ ዝጸሓፍ ኣሎ። ትሕዝትኡ ኢሉ እዚ ካልሲዩም፣ ሶድዩም፣ ገለ ገለ ከምዚ እዩ፣ ከምዚ ዝብል። ንሱን እቲ ኣብቲ ማይ ብመርመራ እተረኽበን ኣብቲ መዐሸጊ ተጻሒፉ ዘሎ መግለጽን ኣይሳነን። ንርትዓውነት ዋጋ ኣመልኪቱ ዶክተር ዘርኣብሩኽ፣ ሓደ ትካል ዋጋ ክስልዕ እንከሎ፣ ድምር ዋጋ ንምፍራይ ምህርቲ ዝወዓለ ጥረ ነገራት፣ መስርሕ ዕዮን ሰብኣዊ ጉልበትን፣ ከምኡውን መኽሰብ ኣብ ግምት ብምእታው ስለ ዝኾነ፣ ርእይቶ ንምሃብ ዘሸግር እኳ እንተኾነ፣ ከም ተጠቃሚ ግን እቲ ዋጋ ዝተጋነነ ምዃኑ ኣብሪሁ። ብዛዕባ ዋጋ ክዛረብ ኣይክእልን። ምክንያቱ ክንደይ ወጻኢ ገይሮምሉ ነቲ ምፍራይ ነቲ ምህርቲ፣ ንሰራሕተኛታት ክንደይ የውጽኡ፣ እዚ ክፈልጦ ስለ ዘይክእል፣ ምናልባት እቶም ክኢላታት ናይ ስነ ቁጠባ ነዚ ክዛረቡ ክእሉ ኾኑ። ግን ኣነ ከም ተጠቃማይ፣ ማለት ብናይ ተጠቀምቲ ዓይኒ ኮይነ ክሪኦ ከለኹ ግን፣ ኣነ ብወገነይ ኣብቲ ዋጋታት ስክፍታ ኣለኒ። ማለት ስኒ ርትዓዊ ኮይኑ ኣይረኣየንን እዩ። ዶክተር ዘርኣብሩኽ ተስፋማርያም ኣብ መወዳእታ፣ ወነንቲ ትካላት ነቲ ብእምነት ዝዕድገሎም ዘሎ ተጠቃሚ ብእምነት ከገልግልዎ፣ ተጠቃሚ ድማ ንዝኾነ ዘጋጥም ጸገም ንዝምልከቶ ኣካል ብቕልጡፍን ብመርትዖን ክሕብር ኣዘኻኺሩ። ንመን ኢኻ ትጎድኦ ዘለኻ? ንህዝብኻ ኢኻ ትጎድእ ዘለኻ። እቲ ሰብ ናይ ብሓቂ እምነት ኣሕዲሩ፣ እዚ ዝተጻረየ እዩ፣ ንጥዕና ጎዳኢ ኣይኮነን ኢሉ ተኣማሚኑ ይሸይጥ ኣሎ፣ ይገዝእ ኣሎ፣ እቲ ተጠቃማይ ማለት እዩ። ስለዚ እምነት ናይ ተጠቃማይ ትብለጸሉ ኣለኻ። እዚ ብጣዕሚ ሕልና ዝጎደሎ ሰብ ስለ ዝኾነ፣ እቶም ከምኡ ዝገብሩ ሕልናኹም ሕተቱ፣ ሕልና ግበሩ ክብሎም ደሊ። ኣብ ንኡስ ዞባ ዓዲ ዃላ ተራ ህዝቢ ኣብ ንጥፈታት ምዕቃብ ማይን ሓመድን ምጽጋን ጽርግያታትን ምሕጋዝ ስድራ ስውኣትን ልዑል ምዃኑ ተገምጊሙ። ኣብቲ ኣኼባ ብልዑል ኮማዊ ሱታፌ 3700 ሜተር ኪዩብ ከትሪ ከም ተሰርሐ፣ ልዕሊ 41,000 ፈልስታት ገረብ ከም ተተኽለ፣ ንስድራ ስውኣት ኣብ ወቕቲ ማሕረስን ምእካብ ምህርትን ሓገዛት ከም እተገብረ፣ ከምኡውን ናብ ዝተፈላለያ ዓድታት ዘእቱ 38 ኪሎ ሜተር ናይ ሓመድ ጽርግያታት ከም ተጸገነ በሪሁ። ኣብ 2017 ኣብ ትግባረ መለሳ መሬት፣ ምምሕዳራዊ ንጥፈታትን ካልእ መደባትን ዝነበረ ብልጫታትን ድኻማትን ብዝርዝር ክቐርብ እንከሎ፣ ኣብዚ ዓመት እዚ ኣብ ዝትግበሩ ማሕበረ ቁጠባዊ ንጥፈታት ተሳትፎ ህዝቢ ንኽዓዝዝ ተራ ኣመሓደርቲ ከባብን ኣነባበርቲ ዓድታትን ክዓቢ መዘኻኸሪ ቀሪቡ። ኣካየዲ ስራሕ ምምሕዳር ንኡስ ዞባ ዓዲ ዃላ ኣቶ ተስፋይ ኣብርሃ ኣብ ዝሃቦ መግለጺ፣ ምዕዳል ጤሳ ኣብ ኣውሓ፣ ምስራሕ ዲጋ ኣብ ዳዕሮ ኩንዓት፣ ምውጻእ ሓደስቲ ጎደናታት ኣብ ከተማ ዓዲ ዃላ፣ ምዕራይ ካብ ዓዲ ዃላ ናብ ቤት ገብርኤልን ዳምባ ምጭን ዝወስዱ ጽርግያታት ካብቶም ኣብ 2018 ክትግበሩ ዝተወጠኑ መደባት ምዃኖም በሪሁ። ኣብ መወዳእታ ተሳተፍቲ ምጽጋን ሜዳ ስፖርት፣ ትካላት መሕረዲ ስጋን ምህናጽ ህዝባዊ ዓይኒ ምድርን ከምኡውን ምውሓስ ቀረብ ጽሩይ ስተ ማይ ቀዳምነት ክወሃቦ ተላብዮም። ንኡስ ዞባ ዓዲ ዃላ ኣብ 22 ምምሕዳራት ከባቢ ዝጥርንፋ ኣስታት 98,000 ህዝቢ ይነብራ። ምፍራስ መእለይ ውሕጅ ሩባ ራጋለ ኣብ ትሕተ ቅርጺ ሕርሻ ዕንወት የውርድ ስለ ዘሎ፣ ንምጽጋኑ ናይ ማሽነሪ ደገፍ ክግበረሎም ሓረስቶት ምምሕዳር ከባቢ ባዳ ንኡስ ዞባ ገልዓሎ ሓቲቶም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ሩባ ራጋለ ኣብ ዘካይድዎ ንጥፈታት ሕርሻ ኣዝዩ ኣገዳሲ ምዃኑ ብምጥቃስ፣ ኣብ ዝሓለፈ ዓመታት ብርቱዕ ውሕጅ ድሕሪ ምዕናዉ ምዕናው ዓግማቶምን ስለ ዝፈረሰ ዘካይድዎ ንጥፈታት ብኣሉታ ከም እተጸልወን ምህርቶም ከም ዘንቆልቆለን ገሊጾም። ብምፍራስ ናይቲ መእለይ ውሕጅ ልዕሊ 750 ሄክታር ናይ ሕርሻ መሬት ካብ ጥቕሚ ወጻኢ ከም ዝኾነ፣ ናብ ግራውቲ ዝኣቱ ካናልታት ብምብልሻው ድማ 300 ሄክታር ክሰቲ ከም ዘይከኣለ ዝሓበሩ እቶም ሓረስቶት፣ ነቲ ትሕተ ቅርጺ እዚ ንምጽጋንን ፍግረ መሬት ንምፍዋስን ልዕሊ ዓቕሞም ብምዃኑ ዝምልከቶ ኣካል ቅልጡፍ ቆላሕታ ክገብረሎም ተላብዮም። ኣመሓዳሪ ናይቲ ምምሕዳር ከባቢ ኣቶ ሳልሕ ዑመር ብወገኑ፣ እቲ ኣብቲ መእለይ ውሕጅ ወሪዱ ንዘሎ ዕንወት ብዓቕሚ ጉልበት ሰብ ክጽገን ዝኽእል ከም ዘይኮነ ብምጥቃስ፣ መሰረታዊ ጽገና ክግበረሉ ኣዘኻኺሩ። ኣብ ምምሕዳር ከባቢ ባዳ ልዕሊ 3000 ሄክታር ናይ ሕርሻ መሬት ከም ዘሎ ሰነዳት ንኡስ ዞባ ገልዓሎ የመልክት። ቀጺሉ ዝቐርብ ዜና ሃገራት ወጻኢ ምክትታልኩም ክትቅጽሉ ደጊመ ብኽብሪ ዕድም። ምምሕዳር ፕሬዚደንት ትራምፕ ብመንገዲ ትካላት ረድኤት ሕቡራት ሃገራት ንፍልስጤማውያን ክህቦ ዝጸንሐ ሰብኣዊ ሓገዛት ከጉድሎ ብዘሕለፎ ውሳነ መሰረት፣ 65 ሚልዮን ዶላር ፊናንሳዊ ደገፍ ከም ዘቋረጸ ተገሊጹ። ምምሕዳር ዋሽንግተን፣ ፍልስጤማውያን ኣብ ዝቐረበ መኣዲ ሰላም ንምስታፍ ድልውነቶም ክሳብ ዘየረጋገጹ፣ ክወሃቦም ዝጸንሐ ፊናንሳዊ ደገፍ ብ125 ሚልዮን ዶላር ከም ዝንክዩ ኣፍሊጡ። ሰብ መዚ ፍልስጤም ቁጥዖም ብምግላጽ፣ ንስጉምቲ ኣሜሪካ ኣትሪሮም ከም ዝኾነንዎ ይፍለጥ። ኣሜሪካ ንከተማ የሩሳሌም ከም ርእሰ ከተማ ሃገረ እስራኤል ወግዓዊ ኣፍልጦ ከም እትህባ ድሕሪ ምእዋጃ፣ ርእሰ ምምሕዳር ፍልስጤም ንኣሜሪካ ኣብ ዘተ ሰላም ማእከላይ ምብራቕ ከም መንጎኛ ከም ዘይፈልጣ እዩ ብወግዒ ገሊጹ። ብዛዕባ ጉዳይ ሰሜን ኮርያ ንምዝታይ ኣብ ከተማ ቫንኩቨር ካናዳ ኣብ ዝተወደበ ኣህጉራዊ ዋዕላ ዝተሳተፉ መራሕትን ላዕለዎት ዲፕሎማሰኛታትን ልዕሊ 20 ሃገራት ኣብ ልዕሊ እታ ሃገር ተወሳኺ በይናዊ እገዳታት ንምጽናዕ ዘኽእል ስጉምታት ክውሰድ ኣብ ስምምዕ ከም ዝበጽሑ ተሓቢሩ። ኣብቲ ብዛዕባ ጉዳይ ኒውክለሳዊ መደባት ሰሜን ኮርያ ዘተየ ዋዕላ፣ ኣብ መንጎ ክልቲኤን ኮርያታት ዝግበር ዘሎ ዲፕሎማስያዊ ዘተ እውን ናብ ዘላቒ ዝኾነ ምፍዃስ ተጻብኦታት ከምርሕ ዝኽእል ብምዃኑ፣ ምሉእ ደገፍ ክግበረሉ ኣብ ምርዳእ ተበጺሑ። ሚኒስተር ጉዳያት ወጻኢ ኣሜሪካ ሬክስ ቲለርሰን ኣብ ዘስምዖ መደረ፣ ምስ ሰሜን ኮርያ ቀጥታዊ ዝርርብ ምክያድ ግዜኡ ኣኺሉ ከም ዘሎ፣ እንተኾነ ግን ሰሜን ኮርያ ቀዳማይ ስጉሚ ንምውሳድ ንዘተ ቅርብቲ ምዃና ከተነጽር ከም ዘለዋ ሓቢሩ። ሓያሎ ወገናት እዚ ናይ ከተማ ቫንኩቨር ዋዕላ ክልቲኤን ኮርያታት ብጉዳይ ናይቲ ኣብ ከተማ ፒዮንግያንግ ደቡብ ኮርያ ዝካየድ ውድድር ኦሎምፒክ ሓጋይን ኣብኡ ዝሳተፉ ኣትሌታትን ልኡኻትን ሰሜን ኮርያን ኣመልኪተን ተኸታታሊ ዝርርብ ይገብራ ኣብ ዘለዋሉ እዋን ብምክያዱ ተበጺሑ ንዘሎ ተስፋ ዝህብ ምይይጥ ከይዘርጎ ዘስግእ ምዃኑ እዮም ዝገልጹ ዘለዉ። ኣብ ተመሳሳሊ ኣርእስቲ፣ ድሕሪ ሓያሎ ዲፕሎማስያዊ ጻዕሪ ኣብ ሓውሲ ደሴት ኮርያ ተኸሲቱ ዘሎ ናይ ምቅርራብ ምዕባለታት ክዕቀብ ከም ዘለዎ ፕሬዚደንት ቻይና ሺ ጂንፒንግ ንኣሜሪካዊ መዘንኡ ሮናልድ ትራምፕ ከም ዝሓበሮ ወግዓዊ መደበር ቴሌቪዥን ቻይና ኣቃሊሓ። ክልቲኦም መራሕቲ ብ16 ጥሪ ኣብ ዘካየድዎ ናይ ቴሌፎን ርክብ፣ ጉዳይ ሓውሲ ደሴት ኮርያ ብቐጥታ ዝጸልወን ሃገራት ሓባራዊ መርገጺ ክህልወን ቀንድን ኣገዳስን ስጉምቲ ንምዕቃብን ንምጉስጓምን ናይቲ ምዕባለታት ምዃኑ ፕሬዚደንት ሺ ጂንፒንግ ንፕሬዚደንት ትራምፕ ከም ዝገለጸሉ እታ መደበር ቴሌቪዥን ሓቢራ። ክልቲኦም መራሕቲ ኣብቲ ንጉዳይ ኒውክለሳዊ መደባት ሰሜን ኮርያ፣ ቁጠባዊ ዝምድና ኣሜሪካን ቻይናን፣ ከምኡውን ካልእ ንክልቲኤን ሃገራት ዘገድስ ኣህጉራውን ዞባውን ጉዳያት ኣተኲሮም ከም እተዘራረቡ ተሓቢሩ። ክልቲኦም መራሕቲ ነቲ ርክብ ከም ዘካየዱ ዝተገልጸ ኣብ ከተማ ቫንኩቨር ካናዳ ንጉዳይ ኒውክለሳዊ መደባት ሰሜን ኮርያ ንምቑጻይ ዝምልከተን መራሕትን ላዕለዎት ዲፕሎማሰኛትን ልዕሊ 20 ሃገራት ዝሳተፍዎ ዋዕላ ብ16 ጥሪ ከም እተኻየደ ኣብ ዝግለጸሉ ዘሎ እዩ። ቻይና ብሕቡራት ሃገራት ኣብ ዘይተወደበን ንኹሎም ዝምልከቶም ወገናት ዘይጽንብርን ዝርርብ ከም ዘይትሳተፍ ብምግላጻ ካብቲ ዋዕላ ከም ዝሰሓበት ይፍለጥ። መንግስቲ ቻይና እቲ ኣብ ከተማ ቫንኩቨር ዝቃናዕ ዘሎ ዋዕላ ነቲ ኣብ መንጎ ክልቲኤን ኮርያታት ኣብ ዝሓለፈ ሰሙን ዝተኻየደ ቀጥታዊ ዝርርብ ዝተመዝገበ ገስጋስን ከይዕንቅጾ ዘለዋ ስግኣት እያ ትገልጽ። ብሰንኪ እቲ ኣብ ወርሒ ነሓሰ 2017 ዝተወልዐ ዓሌታዊ ግጭት ካብ ሚያንማር ብምምላጥ ኣብ ባንግላዴሽ ተዓቒቦም ዝርከቡ ሮሂንጅያ ናይ ምምላስ መስርሕ ኣብ ውሽጢ 2 ዓመታት ክዛዘም መንግስታት ክልቲኤን ሃገራት ብ16 ጥሪ ኣብ ስምምዕ በጺሖም። ብዛዕባ እቲ ጉዳይን ካልእ መሰረታዊ ጠለባትን ተኸታታሊ ዝርርብ ከካይዳ ዝጸንሓ ባንግላዴሽን ሚያንማርን ነቶም ልዕሊ 650 ሽሕ ኣቢሎም ዝኾኑ ስደተኛታት ብሰላማዊ መንገዲ ንምምላሶም ከም እተሰማምዓ'የን ዝሕብራ ዘለዋ። እንተኾነ ግን ውድብ ሕቡራት ሃገራት ክልቲኤን ሃገራት ነቶም ኣብ ግጭትን መጥቃዕትታትን ብምምላጥ ዝተሰዱ ሮሂንጅያ ብሓይሊ ናይ ምምላስ ስጉምቲ ተወሳኺ ሃስያ ከም ዝህልዎ ብምግላጽ ሰብኣዊ መሰላቶም ከኽብራሎም እየን ዝጽውዕ ዘሎ። ዋሕዚ ስደተኛታት ሮሂንጅያ ናብ ባንግላዴሽ ሓደ ካብ ዝዓበየ ሰብኣዊ ቅልውላው ናይ 2017 ከም ዝኾነ ይፍለጥ። ኣብ ምዕራባውን ማእከላይን ሸነኽ ሕቡራት መንግስታት ኣሜሪካ ዝተኸስተ ብርቱዕ ቀዝሕን በረድን ዝዓብለሎ ኩነታት ኣየር ኣብ መሰረታዊ ማሕበራዊ ኣገልግሎታት ጸገም ከም ዝፈጠረ ተገሊጹ። በቲ ኣብዚ ሓድሽ ዓመት ንኻልኣይ ግዜኡ ዝተኸስተ ሕማቕ ኩነታት ኣየር ክፍላተ ሃገራት ኢሊኖይ፣ ኢንዲያናን ሚቺጋንን እተን ዝያዳ ተጸልየን ዘለዋ ምዃነን ዝገለጹ ጸብጻባት ሰፊሕ ክፋላተን ብበረድ ተሸፊኑ ከም ዘሎ ተሓቢሩ። መጠን ሙቐት ናይቲ ከባቢታት ትሕቲ ኣሉታ 15 ዲግሪ ሴንቲግሬድ ከም ዘሎ ጸብጻባት ሜትሮሎጂ ኣሜሪካ የነጽሩ። በቲ በረድን ቀዝሕን ዝዓብለሎ ኩነታት ኣየር ኣፍላጋትን ቀላያትን ብበረድ ተሸፊኖም ከም ዘሎ እዩ ዝሕበር። ካብ 13 ጥሪ ዒግታ ትክን ዶሮናን ክተፍእ ዝቐነየ ኣብ ማእከላይ ዞባ ኣልባንያ ናይ ፊሊፒንስ ዝርከብ ንጡፍ እሳተ ጎመራ ማዮን ብ15 ጥሪ ምሸት ላቫ ማለት ዝመኸኸ ኣኻውሕ ክተፍእ ብምጅማሩ መጠን ፈጢርዎ ዝጸንሐ ስግኣት ኣዛይዱ። ሰብ መዚ ምክትታል ትሕተ ምድራዊ ምንቅስቓስን ነትጉን እሳተ ጎመራታትን ናይታ ሃገር እቲ እምባ ኣብ ዝመጽእ መዓልታት እውን ክነቱ ከም ዝኽእል ብምእማት ነበርቲ ናብ ውሑስ ቦታ ክግዕዙ ትእዛዝ ኣመሓላሊፎም ኣለዉ። በዚ ምኽንያት እዚ ድማ ዛጊት ልዕሊ 12,000 ነበርቲ ከም ዝግዕዙ ከም እተገብረ እዩ ዝሕበር ዘሎ። ብኣሽሓት ደሴታት ዝቖመት ፊሊፒንስ ኣብቲ ብዓንኬል ሓዊ ዝጽዋዕ ንጡፍ ምንቅስቓስ እሳተ ምድሪ ዝኽሰተሉ ከባቢታት ሰላማዊ ውቅያኖስ ስለ እትርከብ ብቐጻሊ ነትጒ እሳተ ጎመራን ምንቅጥቃጥ ምድርን ከም ዘጋጥም ይፍለጥ። መደበር ቴሌቪዥን ጃፓን ብ16 ጥሪ ብጌጋ ሰሜን ኮርያ መጥቃዕቲ ሚሳይል ከተካይድ ምዃና ዝሕብር ዜና ምቅልሑ ኣብ ልዕሊ ዜጋታት ራዕዲ ከም ዝፈጠረ ተሓቢሩ። እቲ ብጌጋ ዝተፈነወ ዜና ሰሜን ኮርያ ባሊስቲክ ሚሳይል ክትትኩስ ከም ዝኾነትን ዜጋታት መዕቆቢ ዝኾኖም ስፍራ ከናድዩን ዝጽውዕ ብምንባሩ ኣብ ዜጋታት ከቢድ ስንባደ ከም ዝፈጠረ ኣብ ህዝቢ ቁጥዐ ከም ዘለዓዓለን ተገሊጹ። ነቲ ግጉይ ሓበሬታ ዝፈነወ መደበር ቴሌቪዥን ድሕሪ ሒደት ደቓይቕ ብቴክኒካዊ ጸገም ዝተፈጥረ ጌጋ ምንባሩ ብምሕባር ይቕሬታ ሓቲቱ ኣሎ። እንተኾነ ግን መንግስቲ ጃፓን ነቲ ፍጻመ ምሉእ መርመራ ክግበረሉን ተመሳሳሊ ግጉይ ሓበሬታ ከየመሓላልፍ ጥቡቕ ስጉምቲ ክውሰድን ትእዛዝ ኣመሓላሊፉ ኣሎ። ብተመሳሳሊ ብ13 ጥሪ ኣብ ሃዋይ ሕቡራት መንግስታት ኣሜሪካ ንምትኳስ ባሊስቲክ ሚሳይል ዝምልከት ብጌጋ ዝተዋህበ ሓበሬታ ኣብ ነበርቲ ራዕዲ ምፍጣሩ ይዝከር። ዝኸበርኩም ተዓዘብቲ፣ ዜናዊ መሰናዶና ኣብዚ ፍጸም። ብሩኽ ናይ ስራሕ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ሃገራዊት ቅድድም ብሽክለታ ኤርትራ ትሳተፎ ዘላ ዝዓበየ ናይ ቅድድም ብሽክለታ ውድድር ኣፍሪቃ ዝኾነ ቶር ኣሚሳ ቦንጎ ትማሊ ብናይ ካልኣይ መድረኽ ውድድር ቀጺሉ። ኣብዚ ናይ ትማሊ ውድድር ተቐዳደምቲ 174 ኪሎ ሜተር እዮም ሸፊኖም። ናይ ትማሊ መድረኽ ዝኾነ ናይ ዓቐብ ነጥቢ ዘውህብ ውድድር ስለ ዘይነበራ፣ ተቐዳደምቲ ብሓባር ክሳብ ፍጻመ ክበጽሑ ከም ዝኽእሉ እዩ ግምት ተዋሂቡ ነይሩ። ከምቲ ዝተገመቶ ድማ ተቐዳደምቲ ብሓባር እዮም ክሳብ ፍጻመ በጺሖም። ኣብቲ ዝተኻየደ ከቢድ ቅጽበታዊ ውድድር ድማ ተቐዳዳማይ ዴልኮ ማርሴይ ፕሮቪንስ ኣውስትራልያዊ ብሬንተን ጆንስ ቀዳማይ ኮይኑ ሕንጻጽ ክረግጽ ከሎ፣ ካልኣይ ኢጣልያዊ ተቐዳዳማይ ክለብ ዊለር ትሪስቲና ሉካ ፓኪዮኒ፣ ሳልሳይ ድማ ተቐዳዳማይ ባይክ ኤድ ሉካስ ካርተንሰን ኮይኖም። ካብ ኤርትራውያን ተቐዳደምቲ ካብ መራሒ ዝኾነ ግዜ ከይከሰሩ ሜሮን ኣብርሃም ራብዓይ፣ ተስፎም ዑቕባማርያም 10ይ፣ ሲራክ ተስፎም መበል 15፣ ሚካኤል ሃብቶም መበል 19፣ ሄኖክ ሙሉብርሃን መበል 41፣ ዘመንፈስ ሰሎሞን መበል 49፣ ሳይሞን ሙሴ መበል 68 ደረጃ ሒዞም። ብመሰረት ተኻይዱ ዘሎ ናይ ክልተ መድረኻት ውድድር ተቐዳዳማይ ባይክ ኤድ ሉካስ ካርተንሰን ብ7 ሰዓትን 45 ደቂቕን 3 ካልኢትን መራሒ ናይዚ ውድድር ኮይኑ ብጫ ማልያ ክለብስ ከሎ፣ 11 ካልኢት ዝደሓረ ሄኖክ ሙሉብርሃን ሻውዓይ፣ 12 ካልኢት ዝደሓረ ሲራክ ተስፎም 10ይ፣ 13 ካልኢት ዝደሓረ ሜሮን ኣብርሃም ባይክ ኤድ መበል 11፣ 14 ካልኢት ዝደሓረ ተስፎም ዑቕባማርያም መበል 12 ተርታ ብምሓዝ ምስ ቀዳሞት 15 ተቐዳደምቲ ተሰሪዖም ኣለዉ። ኣብ ናይ ነጥቢ ውድድራት ተቐዳዳማይ ባይክ ኤድ ሜሮን ኣብርሃም 36 ነጥቢ ምውላል ኣብ ሓምሻይ ተርታ ክስራዕ ከሎ፣ ካብ መንእስያትን ኣብ ናይ ዓቐበት ውድድራትን ሄኖክ ሙሉብርሃን ገና መሪሕነቱ ኣይተመንጠለን ዘሎ። ብደረጃ ጋንታ ኣብ ቀዳማይ መድረኽ ኣብ ካልኣይ ተርታ ተሰሪዓ ዝነበረት ሃገራዊት ጋንታ ቅድድም ብሽክለታ ኤርትራ ንባይክ ኤድን ዴልኮ ማርሴን ተኸቲላ ኣብ ሳልሳይ ተርታ ተሰሪዓ ትርከብ። ቱር ኣሚሳ ቦንጎ ሎሚ ብናይ ሳልሳይ መድረኽ ውድድር ክቕጽል እዩ። ኣብዚ መድረኽ ተቐዳደምቲ 114 ኪሎ ሜተር ክሽፍኑ እዮም። ኣብዛ ናይ ሎሚ መድረኽ 4 ነጥቢ ዘውህብ ናይ ዓቐበት ውድድራት ከም ዘሎ ተፈሊጡ። ብፌደሬሽን ኩዕሶ መርበብ ዞባ ዓንሰባ ተወዲቡ ዝካየድ ዘሎ ውድድር ኩዕሶ መርበብ ዝሓለፈ ቀዳም ሰንበት ቀጺሉ ነይሩ። ኣብቲ ኣብ ከተማ ከረን ግራንድ ሆቴል ዝተኻየደ ግጥማት ኣብ ናይ ደቂ ኣንስትዮ ኮሌጅ ሕርሻ ሓመልማሎ ኒኪሰሪ ብዓብላሊ ጸወታ 3-0 ከተሰንፋ ከላ፣ ኣብ ናይ ደቂ ተባዕትዮ ድማ ዝባን ኮሌጅ ሕርሻ ሓመልማሎ 3-1 ረቲዓታ። ውድድር ኩዕሶ መርበብ ዞባ ዓንሰባ ዝመጽእ ቀዳም ሰንበት እውን ክቕጽል ምዃኑ ካብቲ ፌደሬሽን ዝበጽሓና ሓበሬታ የመልክት። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።